ክቡራት ኣሕዋተይ፣ እንኳዕ ደሓን መጻኽን። ስመይ ኤደን ይበሃል። ሎማዓንቲ ከዓኒ ቁርትለይ ከጸራርየ ማለት እዩ። ምስኡ ከዓኒ ሓደ ሓደ ሓደሽቲ መጽረይ ካብ ዶላር ትሪ ዝረኸብክዎ ማለት እዩ። ምሳኻትክን ከካፍለክን እየ። ካብኡ ከዓ ሓደ ሓደ ሕቶ ድመጸኒ ኣሎ ካባኻትክን እንዳጽረና ከለና ክምልሰልክን እየ ማለት እዩ። ክትፈትውኦ ናይ ሎማዓንቲ ቪድዮ ከዓ ተስፋ ይገብር። የቐንየለይ ክቡራት ኣሕዋተይ። በዓል ክቡራት ኣሕዋተይ፣ ከምቲ ትፈልጥኦ ዶላር ትሪ ከምቲ ናይ ቀደም ናይ ዶላር ጥራይ ኣይኮነን፣ ካልእ ዓይነት ከዓ ክሕዙ ጀሚሮም ማለት እዩ። መብዝሕትኡ 5 ቅርሺ ወይ ከዓ 3 ዶላር ማለት እዩ። ከምኡ ተቐይሩ ማለት እዩ። ግን ዝበለጸ ኣቑሑት ኢኻ ትረክብ። እዚ ሕጂ ኣብ ኣማዞን ብጣዕሚ ክቡር እዩ፣ 7 8 ቅርሺ ዋግኡ። ክገዝእ እንዳበልኩ ኣጋጣሚ ዶላር ትሪ ንኻልእ ነገር ኢለ ምስ ከድኩ ስሪአዮ ሒዘዮ መፅየ ማለት እዩ። እዚ ትሪኦ ዘለኽን ናይ ኢንዳስትሪያል ፐርፕል ዲግሪሰር ካብቲ ዝበለጸ ማለት እዩ። ክቡር እዩ ብጣዕሚ። እቲ ሓደ ከዓኒ ናይ ባዝሩም፣ እዚ ከዓ ናይ መስትያት ናይ ባዝሩም ማለት እዩ፣ መፅረዪ ማለት እዩ። ፍርቁ 3 ቅርሺ፣ ፍርቁ ከዓ 5 ቅርሺ ማለት እዩ። ስቲል የዋፃካ እዩ፣ ምክንያቱ ክቡር ዓይነት መፅረዪ እዩ። ካልእ ከዓ ዘምፃኽዎ ማለት እዩ። እዚአን ንኣሽቱ ፋቢሎሶ፣ ዓቢ ፋቢሎሶ ኣለኒ ከምቲ ትሪኦ ኩሉ ግዜ ዝገዝኦ ማለት እዩ። እዚ ግና ስፕሬየር ከምዚ ዝኣረገ ገለ ደይ ትጥቀማሉ፣ ንዑ ክፍት ኣቢልክን ንሱ ትገብራሉ ምሽ፣ ፅቡቕ ማለት እዩ። ምቕያር ገለ የድልየክንን። እዚ ከዓኒ ኣንቲ ባክተርያል ከዓ ረኺበ ማለት እዩ። ፋቢሎሶ ሲ ኩሉ ግዜስ ንጨና እዩ እምበር ወላ ሓንቲ ኬሚካል ገለ የብሉን። እዚ ግን ኣንቲ ባክተርያል ገይሮሞ። ኤኒወይ ከምዚ የለክን ርኢኽን ስፕሬየር ትገብራሉ ምሽ፣ ሽዑ በቃ ከም ድላይክን ትጥቀማሉ። ምቕያር ኣየድልየክን፣ ገለ የድልየክን። ሶ እዚአን ቅርሺ እየን ዋግአን፣ ቅርሽን 25 ሳንቲም፣ ቅርሺ ምዃን ገዲፎም እዮም። እዚ ከዓኒ ናይ ቶይለት መፅረይ ማለት እዩ። ነዚ ከዓኒ ኣይ ቲንክ 5 ቅርሺ እየ ገዚአዮ መስለኒ ሓንቲ። ኣይረኣኽዎን ጥዑይ ገይረ፣ ግን ስቲል ምስቲ በዚሑ ብዙሕ ኣይረኣኽዎን። እዚ ከዓኒ ንመወልወሊ ናይ ሲሚንቶ ብጣዕሚ ፅቡቕ ብኡ እየ ዝጥቀም፣ ንጨና ማለት እዩ። ክትሓፅብ ከለኻ ላውንድሪ ከዓ ተእትወሉ ትኽእል ኢኻ። ናይ ከምኡ እዩ ተሰሪሑ። ኦፍ ኮርስ እቲ ክቡር ንክዳንካ ትገብሮ፣ እዚ ከዓ ንመወልወሊ ማለት እዩ። እቲ ገዛኻ ሃነን እዩ ድብል። ሶ ከምኡ ገይረ ከፅርየ ዳሕራይ። እዚ ከዓኒ ናይ ኦደር መከላኸሊ ማለት እዩ። ዝኾነ ነገር ናይ እንዳ ጫማ እንዳ ገለገለ ጨና ተሎ ኣብ ባትል ጌርካ ስፕሬይ ትገብረሉ ማለት እዩ። ገዛኻ ጥዑም ጨኑ ወይ ከዓ እንዳ ጓሓፍ ወይ ገለ ዝኾነ ነገር ባዘር ዝገብረካ ነገር ተሎ ካብኡ ትገብረሉ። እዚ ከዓኒ መፅረይ ማለት እዩ። ኣንቲ ባክተርያል እዩ። ንምንታይ ይጥቀመሉ ዝመሲልክን ናይ ፊንስትራ ምስ ከፈትካዮ ምሽ ሓመድ ኣለዎ። ሶ ከም ክንዲ በቲ ክቡር ጌርካ ትጥቀም በዚ ሕሱር ጌርካ ትጥቀም ማለት እዩ። እዚኣ 3 ዶላር እያ መስለኒ እንተዘይተጋጌ። ኤኒወይ ከምኡ ገይረ ሾፒንግ ገይረ መፅየ ማለት እዩ ሎማዓንቲ። ሶ ክነፅሪ ኢና። ኣብ ሚድል ስፕሪንግ ክሊን እንዳገበርኩ እየ ነይረ። ክስታይ ሓፂበዮ ማለት እዩ። እዚ መጋረጃታት ገለመለ ካልእ መዓልቲ ማለት እዩ። ኢለ ምስ ጣዕመንስ ኣይቀዳሕክዎን ግን። ኤኒወይ እዚ ኣብዚኣ ባትል ትሪኣ ኣለኽን፣ ኣብኡ ክግልብጦ እየ። ሶ ንዝኾነ ነገር ዳጓሓፍ ዳገለ ደስ ዘይብለካ ነገር ጨና ገለ ዘለዎ ተሎ ፊፅ ፊፅ ተብለሉ በቃ እቲ ኮምፕሊትሊ እቲ ጨና ይጠፍእ ማለት እዩ። ኦደር ባን እዩ ዝበሃል። ኦኬ፣ ተሪእኽንኦ ማለት እዩ። ሶ እሱ ክግልብጦ እየ መጀመርያ፣ ብድሕሪኡ ከዓ ከፅርየ፣ ጋዜ ረሲሓላ ማለት እዩ። ከምኡ እውን ስልሲ ክሰርሕ እየ ሎማዓንቲ፣ ብጣዕሚ ሕልበት ደስ ኢሉኒ ኣሎ። ሶ ስልሲ እሞ ሕጂ ክሰርሐ፣ ሕልበት ከዓ ዳሕራይ ፃዕፃዕ ከብላ እየ ማለት እዩ። ምስ ሓድሽ እንጀራ፣ ናተይ ፌቨሬት መግቢ ማለት እዩ፣ ሽሮን ሕልበትን ማለት እዩ ኣነ ዝፈቱ። ኤኒወይ ሕልበት ከም ቀደም ስኢልካ ካብ ዓዲ ገለ ስለ ደየለ ዳዱካ ዳሓበሻ ከይድካ ኢኻ ተምፅእ። ወላ ሓንቲ ግን ባዘር ኣይገበረንን። ኤኒወይ መጀመርያ ዲግሪሰር ገብረላ እየ ማለት እዩ። ነዚኣ ጋዝ ረሲሓ ስለ ዘላ ካብ ኩሉ እቲ መኽደኒ ኣቲ ናይ ላዕሊ እሱ ቁርትለይ ረሲሑ ኣሎ። ሶ ብሓንሳብ ኮይና ክነፅርዮ ኢና። ባረይ መጀመርያ ሕቶ ዝመፀትለይ ማለት እዩ። ንኣሽቱ ደቂ ኣለውኒ ማለት እዩ። እቶም ንኣሽቱ ደቀይሲ ግዜ ሳይኣኽለለይን እዩ ምስኣቶም ናይ ስራሕ ግዜ እሞ ከመይ ጌርኪ ግዜ ተተኣኻኽልዮ ነርኪ ደቅኺ ንኣሽቱ ከለዉ ዝበልክኒ ሓፍተይ። ንኣሽቱ ከለዉ ደቀይ መጀመርያ ክልተ እዮም ነይሮምኒ። ዓመትን 6 ወርሕን እዮም ዝቀዳደሙ ክልቲኦም ሕፃናት ማለት እዩ። ኣቦኦም ከዓኒ ንጎ ሰዓት 6 ይወፅእ፣ ሰዓት 6 ይምለስ ስርሑ ማለት እዩ። ሶ እንታይ ይገብር፣ ንጎ እሱ ክኸይድ ከሎ ኣነ ደቂስዎም ደቀይ ከለዉ ማለት እዩ። ቀዲመዮም ተሲኤ ቁርትለይ ኣፀራሪ የብል ማለት እዩ ገዛ። ዳሕራይ ኣቋራሪሰዮም ገለ ምስ ተስኡ ነብሶም ሓፂበ ገለ መለ ማለት እዩ። ኮፍ ኣቢሎም እንዳተፃወቱ ከለዉ መግቢ ገለ ሰርሕ፣ ልክዕ ብሰዓታት እዮም ዝበልዑ። ሰዓቶም ፍሉጥ እዩ። ሰዓት 9 ቁርሱ፣ ፋዱስ ካኒ ምስሖም እያ። 5 ደቂቕ ክድንጉዮም ኣይትኽእልን እያ። በታ ሰዓቶም እዮም ዝቕረቡ። ዳሕራይ ተመሲሖም ካኒ ይድቅሱ እዮም ማለት እዩ። 2-3 ሰዓት ምስ ደቀሱለይ ከዓ ሽዑ ከዓ ኣነ ከዓ ካልእ ዘድሊ ነገራት ትገባብር ማለት እዩ። ስፔዛ ገለ ክገብር ከለኹ ሒዘዮም እየ ዝኸይድ ምሳይ። ከምዚ ዳብል ስትሮለር ነይራኒ፣ ስትሮለር ማለት እዩ። ንክልቲኦም ኣብኡ ገብሮም ስፔዛ ከዓ ብድሕሪ ፅዒነዮም መፅእ። ምክንያቱ ብጣዕሚ ቢዚ ሰብኣይ ኣይጥዕሞን እዩ ክሕግዘኒ ማለት እዩ ኣብቲ ግዜ እቲ። ሶ ከምኡ ገይረ ይተኣኻኽሎ ነይረ ግዜ። ሕፅቦይ መዓልቲ ዓርቢ ዓርቢ እያ ነይራ። እቲ ዓርቢ ዓርቢ ክኸውን ከሎ ድቅስ ምስ በሉለይ ቀትሪ ማለት እዩ እንዳጎይኹ ከይደ የእትው የእትው የብሎ እቲ ድሕፀብ ምስ ተስኡ ብሓንሳብ ኮይና ንዓፅፎ ማለት እዩ። ከምኡ እንዳገበርኩ የብል ነይረ ማለት እዩ። ኣይ ሆፕ መሊሰልኪ ክኸውን ተስፋ ገብር። ሶ ብዝተኻእለኪ መጠን ብድቅሶም ከለዉ ገዛኻ ተፅሪኻዮ እሱ ዝበለፀ። ዳሕራይ እንዳተፃወቱ ገለ ከዓ ቀስ ኣቢልካ ከዓ ምግቢ ትሰርሕ ትኽእል ማለት እዩ። ኣብ ክሽነ ኮንካ እንዳረኣኻዮም እንዳተፃወቱ ምሳኻ ማለት እዩ። ከምኡ ገይረ ኣነ ዘተኣኻኽሎ ነይረ ግዜ። ዳሕራይ ምስ ተስኡ ከዓ ኩሉ ግዜ ሒዘዮም ወፅእ ማለት እዩ። ናይ ምሸት ኣዛዊረዮም ገለ መፅእ። ዩ ኖ፣ ዳሕራይ ምስ ኣቦኦም ቁሩብ ተፃዊቶም ገለ ሓንቲ ሰዓት ገለ ከዓኒ ሰዓት 7 ልክዕ ክድቅሱ ኣለዎም። ፍሉጥ እዩ ሰዓታቶም ማለት እዩ ነይሩ። ሶ ከምኡ ገይረ የዕበዮ። ናይ ሕጂ ወደይ ከዓ ድሕሪ 10 ዓመት እዩ ተወሊዱ፣ እቲ ሳልሳይ ወደይ ማለት እዩ። ሶ ናቱ ቀሊል እዩ ነይሩ፣ ዳርጋ ድበዝሕ ባዕሎም የዕብዮሞ ክብለኪ ክእል እየ። እቲኦም ዓበይቲ ማለት እዩ። ሶ ብኸምኡ እየ ደተኣኻኽሎ ግዜ። ካልእ ከዓኒ ኤደን ሓፍተይ ብዛዕባ ሓዳር ብዛዕባ ገለሲ ደይተስተምህርና ገለገለ ኢልክናን እሞ ከምቲ ዝበልኩኽን ኣነ እኳ ብዙሕ ናይ ዘረባ ክእለት የብለይ። ብዙሕ ንፍዕቲ ኣይኮንኩን ኣብ ዘረባ። ኣብ ኢደይ ኣብ ምስራሕ ገለ ተደይ ኮይኑ ግን እወ ምስምማዕ ማለት እዩ። ትማኸር፣ ንሰብኣይካ ከዓ ትሰምዖ። ምክንያቱ ካልእ ሰብ የብሉን። ካልእ ከዓኒ ዘይፈትዋ ሰብኣይ ኣነ ዝረኣኽዋ ከዓ ቴሌፎን ኣይፈቱን እዮም። ሶ ልክዕ ገዛ ክኣትዉ ከለዉ ኣይትሓዛ ቴሌፎን ግደፍኦ። ከምዚ ሰብኣይ ክንገረ ቁሩብ ቁጥዕ ገለ ኢሎም ገዛ ክመፁ ከለዉ ከዓ እሊ ይበላሎም ኢኽን ካብ ገጾም። ሓንሳብ ማለት እዩ ክሳዕ ዝሕል ድብሉ። ደቅኽን ሕዝ ኣቢልክን ኣብ ውሽጢ ገለ እትው ኢልክን ኣብኡ ፅንሓ ገለ ሓንሳብ ክሳብ ዝሕል ዝብሉ ማለት እዩ። ግን ሓሪቖም ከለዉ ኣብቲ ገጾም ጠጠው ክትብል ከለኻ ናባኻ እዮም ዘውርድዎ። ሶ ያ ኣቦና ቀደም ከምዚ ቁርትለይ ቁጥዕ ኢሉ ተመፂኡ ኩላና ሽኹኽ ኢልና መደቀሲና እትው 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 ንብል ነርና ክንዓቢ ከለና። ሶ ማለት ሲ ከምኡ ማለት እዩ። ኣይትመላለስኦ። ሰብኡት ከዓ ዩ ኖ ሳምታይምስ መብዛሕትአን ኣጋይሽ ተኮይነን ንኣብነት ሕጂ እቲ ስራሕ ገለ ብዙሕ ስለ ደይርድአን ኣብቲ ንስኻትኩም ትነብርዎ ናብራ ስለ ዘይርድአን ሲ ክሳብ ዝርድአን ሲ ቁጥዕ ቁጥዕ ኣይትበሉ። ዩ ኖ ከምኡ በቃ ተረዳዲእካ እንካን ሃባን እንዳበልካ እዩ ዝነበር። ኣጆኻትክን ኣሕዋተይ። ሶሪ፣ ክፍትን እየ ንዝመፅእ ግዜ ከምኡ ዓይነት ፕሮግራም ገብር ግን ዩ ኖ ንባዕለይ ኣነ ፐርፌክት ስለ ዘይኮንኩስ ኣይ ዶንት ኖ። ካብ ኩሉ ኣነ ዘሐጉሰኒ ምውልዋል እዩ። ብፍላይ ከዓ እንተ ደኣ ፅሩይ ኣሎ እቲ ገዛ፣ ብኤሌክትሪክ ዝጥቀም ማለት እዩ። እንተ ደኣ ፅሩይ ደየለ ናይ ግድን መጀመርያ ይውልውለየ፣ ማይ በረኪና ገለ ገይረ ውልውለየ። ዳሕራይ ከዓኒ ብኤሌክትሪክ ገይረ ደግሞ እዚ ካብ ኩሉ ደስ ዝብለካ፣ ንዝኾነ ባክቴርያ ገለ ይቐትል እዩ። ዝኾነ ነገር ማለት እዩ። የንድዶም ገለ ማለት እዩ። ውዑይ ገይረ እያ ስቲም ትገብሮ። ኣብ በዓል ወልማርት፣ ኣማዞን ገለ ገለ ኣለክን። ኣነ እኳ ካብ ጀሲ ፐኒ እየ ገዚአዮ ነይረ ማለት እዩ። ዳርጋ ዋግኡ ሲ 140 ገለ ገለ ከምኡ ትረኽቦ ኢኽን በዚ ሎሚ ማለት እዩ። ተደሊኽን ከዓ ኣብኡ ከሎ ከዓ ስፕሬይ ዝገብር ኣሎ፣ ብዘይ ኤሌክትሪክ ማለት እዩ። ከምኡ ኣሎ። ግን እዚኣ ብጣዕሚ ስቲም ስለ ትገብሮ ኣነ ናይ ብሓቂ እየ ዝፈትዋ። ትውለፍ ኢኻ ከዓ ባይዘወይ፣ ናይ ብሓቂ ኢኻ ትውለፍ። ሶ መብዛሕትኡ ግዜ ኣብ ሰሙን ሓንሳብ ገለ ብኤሌክትሪክ ገይረ እየ ደፅርዮ። ካልእ ግዜ ከዓኒ መወልወሊ ጥዑይ ገይረ ውልውሎ ማለት እዩ። ኬሚካል ገለ መለታት ገይረ ማለት እዩ። በዚ ሎሚ ሲ ዝኾነ ነገር፣ ካብዚ ኮቪድ ኒነው ብጣዕሚ እየ ክጥንቀቕ ጀሚረ። ብጣዕሚ ምሻለክን ዝኾነ ነገር፣ ዋላ እቲ ዘፅርየሉ ኣቑሑታት ከማ እንዳቐየርክዎ መፅየ። እቲ ቀደም ኬሚካል ደይብሉ እየ ዝጥቀም ነይረ። ሕጂ ግን፣ you know፣ ስለ ፀቢቑ ደይከደ ስለ ዘሎ ዝኾነ ጀርምስ ገለ ብጣዕሚ እየ ዝከናኸን። ብፍላይ ከዓ ዳኒ ወደይ ክስታይ ኣለዎ፣ እዚ ሳይንስ ኢንፌክሽን ኣለዎ። ዝኾነ ነገር ደገ ውፅእ ተይሉ ሕጂ ብፍላይ ስፕሪንግ ኮይኑ በቃ ሻሻዕ ይዕብስ ድብል። ኣዝማ ዘይኮነሲ ከም ሳይንስ ኢንፌክሽን ኣብኡ ከሎ ይዕፆ ጥራይ ማለት እዩ። ሶ ከምኡታት ስለ ዘለዎ ናይ ብሓቂ እየ ዝጥንቀቕ። ብጣዕሚ ምሻለክን ዝኾነ ነገር ከይዓብሶ ኢለ። ሕጂ ከማን ይስዕብስ ብስ ኢሉ ኣሎ ምሽክናይ። ኩሉ ግዜ እያ ትመላለሶ። ሶ ዝተኻእለክን መጠን፣ you know፣ እዞም ጀርምስ ኣብ ገዛና ዘለዉ ክጠፍኡ ጥራይ ዘለዉ። እዚአን ናይ ኣየር መፅረዪ ገለ ኩሉ ሻዕ እየ ዝጥቀም፣ ኤቭሪ ደይ ማለት እዩ። ብፍላይ ሕጂ ኣብ ዘለና ስፕሪንግ ናይዚ ዓዲ ሕማቕ እዩ። ስለ ቆፅሊ ገለ ስለ ዝወፅእ ፖለን ቀጠልያ እዩ ዝኾን ኩሉ፣ ከምኡ ጀሚሩ ኣሎ ኦልሬዲ። ወላ ንዓይ ከማን ዓይነይ ገለ የሕክኸኒ ቀሊለ ቀሊ ኣለርጂክ እዩ። ኤኒወይ፣ ካብዚ ቀፂለ ስልሲ ክሰርሕ እየ ናይ ሕልበት ማለት እዩ። ኤኒወይ፣ ከም ቀደም ማለት እዩ፣ ሽጉርቲ ክቆሎ እየ መጀመርያ። ፅቡቕ ስልሲ ክሰርሕ እየ። ስልሲ ክፈቱ ማዕተ ዋላ እኸሎ ዋላ ብሕልበት ግን፣ ዳሕራይ ሕልበት ገብር እየ። ከምቲ ድበልኩኽን ናተይ ዝፈትዎ መግቢ ማለት እዩ፣ ሕልበትን ሽሮን ማለት እዩ። ናተይ ኩሉ ሻዕ ድፈትዎ። ሕልበት ከምቲ ናይ ቀደም ገለ ካብ ዓዲ ገለ ስለ ደይንረክብ፣ ኣብ ዳሕበሻ ገለ ይሽየጥ እዩ። ብፍላይ እዞም ርክብ ደለዎም ምስ ኣዲስ ኣበባ ገለ ፅቡቕ ሕልበት ይሸጡ እዮም። ሶ ካብኡ እየ ዝገዝእ። ኤኒወይ፣ ፅቡቕ ኮነለይ። ዝሓተትኩምኒ ስለ ዘለኹም እየ። ሳፍቲ ትነብርዎ ዓዲ ገለ ቸክ ግበሩ። ዋላ በርበረ ገለ ዋላ ገለ ካብኡ ኢና ንገዝእ። ገዲፍና ኢና ጥራይ ድልኽ ተብልዎ እቲ በርበሬኦም። ኦፍኮርስ ከምቲ ናትካ ኣይከውንን እዩ፣ ግን ባዕልኻ ፅቡቕ ኣቃምም ኣቢልካ ሽጉርቲ ፃዕዳ ኣብዛሕ ኣቢልካ፣ ጅንጅብል ኣብዛሕ ኣቢልካ ተብሎ። ገዚእኻ ካብኦም ድልኽ ትገብሮ ፅቡቕ ማለት እዩ። ሕጂ ከማኒ ትማሊ ደይ ብኦም ትማሊ ገይረ ማለት እዩ። ብኡ ገይረ ክሰርሕ ሕጂ። ርኢኽንኦ እዚ ድልኽ ክጽብቕ ኮይኑ፣ ሰሙን ገለ ኣብ ደገ ተጽንሖ ማለት እዩ። ሽጉርቲ ጻዕዳ፣ ጅንጅብል ኣብዛ ኣቢልካ ደሊኽካ፣ ክጥዕም መዓት እዩ ዝኸውን። በቃ የድልየካን እዩ ከምቲ ናይ ቀደም ካብ ዓዲ ምልኣኽ ገለ መለ። ከምኡ ገይረ እየ ኣነ ዝጥቀም ማለት እዩ። እዚ ኸዓ ሽጉርቲ ጻዕዳን ጅንጅብልን እዩ ማለት እዩ። ዝጠሓንክዎ ምስኡ ክቐልዎ እየ ምስቲ ሽጉርቲ። ኤኒወይ፣ ሳልሳ ኣብዛ ኣቢለ እየ ዝሰርሕ ከምቲ ዝነገርኩኽን ስልሲ ማለት እዩ። ክጥዕመካ ከሎ እንተ ደኣ ሕልበት ኣለካ ጽቡቕ ተደይ ኮይኑ ከዓ ንበይኑ ምስ ሽሮ ኣብ ወሰን ወሰን ሽሮ ከዓ ደስ እዩ ዝብለኒ። ኤኒወይ፣ ጽቡቕ ጌርና ክንሰርሕ ኢና መግብና። ኤንድ ንሳ ክትከውን እያ ናይ ሎሚ ሕጽር ዝበለት ቪድዮ እየ ክገብር። ያ፣ ሓደ ሓደ ኣሕዋተይ ከዓ ዝሓተትክናኒ ከዓ፣ "ኦ፣ ኣይተንውሕዮ" ገለገለ ኢልክናኒ እሞ ዶኩመንተሪ እዩ እሱ። እቲ ናይ 3 ሰዓት ገለ ማለት እዩ። ሕጂ ንኣብነት፣ ናይ ጾም መግቢ ብዙሕ ስለ ዘሎ፣ ክትረኽቦ ኣይትኽእላን ኢኹን፣ ተሓዋዊሱ ናይ ቀደም ስለ ዝኾነ። ኣይ ሚን፣ ክንደይ ገይሩ? ሶ፣ ብዙሕ ቪድዮታት ስለ ዘለኒ፣ 500-600 ስለ ዘለኒ፣ ስለ ደይትረኽብኦ፣ ኣብ ሓደ ገብረልክን ምሽ፣ እሱ እቲ ናይ ጾም ንበይኑ ትረኽብኦ፣ እቲ ናይ ስዕረት ከምኡ ትረኽብኦ ማለት እዩ። ሕጂ ከማን ስዋን ሜስን ከማን ንበይኑ ገይረ ክገብረልክን እየ። ሽዑ ካልእ መዓልቲ ክደልዮ ከለኽን ኣይትጽገማን፣ ብቐሊሉ ትረኽብኦ። ኣብ ገለ መለ እንድሕር ተሓቢኡ ናተይ ቪድዮታት ከም ድላይ ክረኽቦ ኣይከኣልኩን ዘለኹ። ብኸምኡ እየ። ሶ እቲ ማራቶን ማለት ነዊሕ ማለት እዩ። ኩሉ ናይ ብዙሕ ግዜ ዝተሰርሐ ኣብ ሓደ ማለት እዩ። ሶ ከረድአክን ኢለ እየ። ሕራይ እምበኣር ክቡራት ኣሕዋተይ፣ ስልስና ጽቡቕ ኮይኑልና ማለት እዩ። ሕጂ ኸዓ ድሕረይ ማለት እዩ፣ ወደይ ገለ ምስ ኣምጻኹ፣ እንጀራ ከውጽእ እየ። ምስኡ ከዓኒ፣ ሕልበት ገብር እየ ማለት እዩ። በቃ እሞ ናይ ሎሚ እዚኣ ነይራ። ኣይተስተዋሕዳ ኣይኽን። ኣብ ዝመጽእ ጥዑይ ገይረ ክሰርሐልክን እየ። ናይ ታህዋኻ ነይራ እዚኣ። ሎማዓንቲ ዝገበርኳ ማለት እዩ። ብዝተረፈ፣ ርሑስ ኣውደ ዓመት ግበረልና። ኣጉሳዕና መጽእ ኣሎ። ብሩኽ ግበረልና ንኹላህና ማለት እዩ። ርሑስ ቀዳመ ሰንበት። ክርእየክን እየ ማለት እዩ። የቐንየለይ። ብጣዕሚ እየ ከዓ ዘፍቅረክን ንኹላትክን። ባይ።